ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኤርትራዊ ኣትለት ሳምሶም ኣማረ ተዓዋቲ ዊክሲ ማራቶን ቻይና ኮይኑ። ኣብ ኦሎምፒክስን ካልኦት ዓበይቲ ኣህጉራዊ ውድድራትን ንኤርትራ ወኪሉ ክሳተፍ ዝጸንሐ ኣትለት ሳምሶም ኣማረ ሰንበት 23 መጋቢት ኣብ ማራቶን ዊክሲ ቻይና ቀዳማይ ኮይኑ ብምዕዋት ኣንጸባራቒ ዓወት ጨቢጡ። ኣትለት ሳምሶም ኣማረ ንውድድሩ ብ2 ሰዓትን 7 ደቂቕን ግዜ ብምዝዛም እዩ ተዓዋቲ ናይዚ ማራቶን ክኸውን በቒዑ። ኢትዮጵያውያን ኣትለታት ጋዲሳ ታፋን ቻሉ ዴሶን ድማ ካብ ሳምሶም ኣማረ ብተኸታታሊ ብናይ 2ን 7ን ካልኢታት ድሒሮም ካልኣይን ሳልሳይን ተርታ ብምሓዝ ኣብ ፖድየም ዝደየቡ ኣትለታት እዮም። ከም ዝፍለጥ ኤርትራዊ ኣትለት ሳምሶም ኣማረ ዝሓለፈ ዓመት ተዓዋቲ ሻንጋይ ማራቶን ኮይኑ ምንባሩ ኣይርሳዕን። ብዘይካዚ ሳምሶም ኣማረ ዝሓለፈ ወርሒ ለካቲት ብምኽንያት ዝኽሪ ስርሒት ፈንቅል ኣብ ዝተኻየደ ኣህጉራዊ ውድድር ፍርቂ ማራቶን ምብራቕ ኣፍሪቃ ንሳልሳይ ግዜ ነዚ ውድድር ክዕወተሉ ከም ዝኸኣለ ዝፍለጥ እዩ። ሓደ ካብ ታሪኻውያን ውድድራት ብሽክለታ ዝኾነ ቮልታ ካታሎንያ ካብ ሶኒ ጀሚሩ ንዝቕጽሉ ሸውዓተ መዓልትታት ክካየድ እዩ። ኣብዚ ሎም ዓመት መበል 104 ግዜኡ ዝካየድ ውድድር ድማ ኤርትራውያን ተቐዳደምቲ ኣባል XDS ኣስታና ሄኖክ ሙሉእ ብርሃንን ኣባል ኣሜሪካዊት ክለብ ሊድል ትሬክ ኣማኑኤል ገብረ እግዚኣብሄርን ክወዳደር እዮም። ቮልታ ካታሎንያ ዓመታዊ ኣብ ግዝኣት ስጳኛ ዝኾነት ካታሎንያ ዝካየድ ውድድር እዩ። ብዘይካዚ እዚ ውድድር ምስ ቮልታ ስጳኛን ባስኪ ካንትርን ኣብ ስጳኛ ካብ ዝካየዱ ሰለስተ ናይ ወርልድ ቱር ውድድራት እቲ ሓደ እዩ። እቲ ውድድር ካብ 2010 ኣትሒዙ ብማሕበር ቅድድም ብሽክለታ ዓለም UCI ኣብ ደረጃታት ወርልድ ቱር ተመዲቡ። ኣብ 1911 ብወግዒ ውድድሩ ዝፈለመ እዚ ውድድር ኣብ ታሪክ ቅድድም ብሽክለታ ክሳብ ሕጂ ዝቕጽል ዘሎ ሳልሳይ እቲ ዝገደመ ውድድር እዩ። ብግድምንኡ ኣብ 1903 ዝፈለመ ዙር ፈረንሳ፣ ኣብ 1908 ዝፈለመ ዙር ቤልጁምን ኣብ 1909 ዝፈለመ ጂሮ ዲ ኢታልያን ጥራይ ይቕድምዎ። ኣብዚ ናይ ሎም ዓመት ውድድር እምበኣር ኣብዚ ግዜ ኣሽማቶም ኣብዚ ዓውዲ ደሚቖም ዝርከቡ ተቐዳደምቲ ኣብዚ ውድድር ንምስታፍ ድሮ ናብ ስጳኛ ኣትዮም ኣለዉ። ኣብዚ ናይ ሎም ዓመት ውድድር ንምስታፍ ተቐሪቦም ዘለዉ ዓበይቲ ተቐዳደምቲ ምስ እንዕዘብ ድማ ስሎቬንያዊ ፕሪሞዝ ሮግሊች፣ ብሪጣንያዊ ኣዳም ያትስ፣ ኣውስትራልያዊ ቤን ኦኮነር፣ እስጳኛውያን ኤንሪክ ማስ፣ ሁዋን ኣይሶ፣ ሚካኤል ላንዳን፣ ኤኳዶራዊ ሪቻርድ ካራፓዝ፣ ፈረንሳዊ ፓቨል ሲቪኮቭ፣ ኣውስትራልያዊ ካዴን ግሮቭስ፣ ኒውዚላንዳዊ ኮርቢን ስትሮንግ፣ ቤልጁማዊ ሌነርት ቫን ኢትቨልት፣ ፈረንሳውያን ቫለንቲን ፓረት ፔንትረን፣ ዶሪያን ጎዶንን ሌኒ ማርቲኔዝን፣ ኮሎምቢያዊ ኢጋን በርናል፣ ብሪጣንያዊ ጌራን ቶማስ፣ ሆላንዳዊ ዌኮ ኬልደርማንን ካልኦትን ዝተፈላለዩ ተቐዳደምትን ክሳተፉ እዮም። ኣብ ዝሓለፉ 10 ናይ ውድድር ዓመታት ቮልታ ካታሎንያ ነዚ ውድድር ክዕወትሉ ዝኸኣሉ ተቐዳደምቲ ምስ እንዕዘብ ድማ ኣብ 2015 ኣውስትራልያዊ ሪቺ ፖርተ፣ ኣብ 2016 ኮሎምቢያዊ ናይሮ ኪንታና፣ ኣብ 2018 ከምኡውን ኣብ 2019 እስጳኛዊ ኣሌኻንድሮ ቫልቨርደ ኣከታቲሉ ነዚ ውድድር ተዓዊትሉ። ኣብ 2019 ኮሎምቢያዊ ሚጌል ኣንጌል ሎፐዝ፣ ኣብ 2020 ብምኽንያት ኮቪድ-19 ከይተኻየደ ተሪፉ። ኣብ 2021 ብሪጣንያዊ ኣዳም ያተስ፣ ኣብ 2022 ኮሎምቢያዊ ሰርጂዮ ሃይጉታ፣ ኣብ 2023 ስሎቬንያዊ ፕሪሞዝ ሮግሊች፣ ዝሓለፈ ዓመት ድማ ካልእ ስሎቬንያዊ ታደይ ፖጋቻ ነዚ ውድድር ተዓዊትሉ። እስጳኛዊ ማሪኖ ካርናዶ ነዚ ውድድር ኣብ ሸውዓተ ኣጋጣሚታት ክዕወተሉ ብምኽኣሉ ክብረ ወሰን ሒዙ ዝርከብ ተቐዳዳማይ እዩ። ሚጌል ኢንድራኢንን ኣሌኻንድሮ ቫልቨርደን ድማ ብሰለስተ ዓወታት ቮልታ ካታሎንያ ይኽተልዎ። ኣብዚ ሎሚ ዓመት ንመበል 104 ግዜ ዝካየድ ማሕበር ቅድድም ብሽክለታ ዓለም ድማ ናይ ክልተ ነጥቢ መለክዒ ዘለዎ ውድድር ተቐዳደምቲ ኣብ ዘካየድዎም ሸውዓተ መድረኻት ብድምር 1182.2 ኪሎ ሜተር ውድድር ክሽፍኑ እዮም። ጽቡቕ ዕድል ንኤርትራውያን ተቐዳደምቲ። ከምቲ ኣብ ናይ ዝሓለፈ መደባትና ብሰፊሑ ዘቕረብናልኩም፣ ሓደ ካብ ገዳይምን በዳሂ ውድድር ብሽክለታ ዝኾነ ሚላን ሳንሬሞ በቲ ኣብዚ ግዜ ዝበለጸ ቁመኑ ረኺቡ ምህላው ዝገለጸ ማቲው ቫንደርፖል ምዝዛሙ ተኸታቲልኩሞ ኢኹም። ካብዚ ቀጺልና ድማ ተቐዳደምቲ ድሕሪ እቲ ውድድር ካብ ዝሃብዎ መግለጺታት ንገለ ወስ ከነብል። ኩሉ ዝከኣለና ፈቲና፣ ግን ኣኻሊ ኣይነበረን። ታደይ ፖጋቻ። እቲ ናብዛ ውድድር ከም ዕዉት ተወሲዱ ዝኣተወ ተቐዳማይ ታደይ ፖጋቻ፣ ሎሚ ዓመት እውን ሓምሻይ ፈተንኡ ኣብ ሳንሬሞ ንስክላ ካብ ዓወት ኣምሊጡ ኣሎ። እዚ ኣብዚ እዋን ኣብ ወርሒ ዘንሳፍፍ ዘሎ ተቐዳማይ፣ መዓስን ብኸመይን ደኣሉ ነዛ ተዓዊቱላ ዘይፈልጥ ውድድር ክዕወተላ? ፖጂ ኣብዛ ውድድር ከምቲ ናይ ብዙሓት ትንቢታት ዝነበረ ብመጥቃዕትታትን መልሰ መጥቃዕትታትን ፈንዩ እኳ እንተነበረ፣ የእጋሩ ዝፈጥሮ ናህሪ ግን ንፊሊፖ ጋናን ማቲዩ ቫንደርፖልን ንኽጻወርዎ ዝምጥን ነይሩ። ፖጋቻ ድሕሪ ጸወትኡ ምስ ሳይክሊንግ ፕሮኔት ኣብ ዝገበሮ ቃለ መሕትት፣ ነዚ ውድድር ገምጊምና እንታይ እዩ ጌጋ ከይዱ ክንዕዘብ ኢና። ንሕጂ ግን ጽቡቕ ውድድር ኢና ኣካይድና። ካብ ናተይ ትዕዝብቲ ኣዝዩ ብሉጽ ዝኾነ ውድድር ኢና ኣካይድና። እቲ ውድድር ቅልጡፍን ማራኽን ክኸውን ድማ ኩሉ ዝከኣለና ጌርና። ይኹን ግን ኣነ ንኽዕወት ኣኻሊ ኣይነበረን። ሎሚ ክልተ ብሉጻት ተቐዳደምቲ ነይሮም። ተስፋ ይገብር ንዓመታ ንዘሎ ዕድል ክጥቀመሉ። ኣብ ወረቐት እንተተዓዚብኩሞ፣ እታ 3.6 ኪሎ ሜተር ንውሓትን 3.7 ሚእታዊት ምንቅዕራር ዘለዋን ዓቐበት ፖጆ ርሕቀታ 5 ኪሎ ሜተርን ምንቅዕራራ ድማ ልዕሊ 10 ሚእታዊት ክትኮነለይ ምደለኹ። ይኹን ግን እቲ ዝኸውን ኮይኑ እዩ። ፍልልያት ክፈጥረሉ ዘይከኣልኩ በዳሂ ውድድር ነይሩ ክብል ገሊጹ። ምስዞም ክልተ ተቐዳደምቲ ኣብ ፖድየም ምድያበይ ሓበን ይስምዓኒ። ዕዉት ሚላን ሳን ሬሞ ማቲው ቫንደርፖል። ቤልጂማዊት ክለብ ኣልፔሲን ኣብዚ ውድድር ንሳልሳይ ዓመታ ብተኸታታሊ ብመንገዲ ተቐዳዳማያ ንሚላን ሳን ሬሞ ክትዕወተሉ ምብቅዓ ፍልይቲ ዕለት እያ ኣስተማቒራ። ናይዚ ዓመት ዓወት ማቲው ቫንደርፖል ድማ ኣብ ታሪኽ ቅድድም ብሽክለታ ሚላን ሳን ሬሞ ካብ ዝበለጹ ዓወታት ኮይኑ ክዝከር እዩ። ኣብዛ ብድራማታት ዝተጎበት ውድድር ቫንደርፖል ነቲ ብተደጋጋሚ ካብ ታደይ ፖጋቻ ዝቐረበሉ ብድሆታት ብዘይጸገም እዩ ክሰግሮ ክኢሉ። ስሎቬንያዊ ሻምፒዮን ዓለም ታደይ ፖጋቻ ብተደጋጋሚ ኣብ ዓቐበታት ስፔርሳን ፖጆን ንቫንደርፖል ንምትራፍ ኣሎ ዝበሃል ብኸቢድ ዝምዘን እስካቶ እኳ እንተወሓዘ፣ ነቲ ከም ኮላ ኣብ ሮቱ ተጸጊዑ ዝነበረ ቫንደርፖል ግን ግዳይ ዝገብር ኣይነበረን። ድሕሪ ጸወታ ዕዉት ናይዚ ውድድር ቫንደርፖል ንኽትኣምኖ ዝኸብድ ዓወት ክብል እዩ መግለጺኡ ፈሊሙ። ቫንደርፖል ብምቕጻል ኣብዚ ንኽዕወት እዩ ምሉእ ኣተኩሮይ ነይሩ። ፖጋቻ ሓይሉ ከም ዝቐርብ ኩልና ንፈልጥ ነይርና። ናብ መዛዘሚ ገጽና ኣብ እንኸደሉ ዝነበርና ህሞት ጽቡቕ ይስምዓኒ ነይሩ። ኣብ መኸፈቲ እቲ ውድድር ዝነበረ ዝናብን ዛሕልን ነቲ ውድድር ኣሸጋሪ ገይሮሞ ካብ ዝነበሩ ባህርያውያን ብድሆታት እዮም። ካብ ግዜ ናብ ግዜ ነብሰይ ጽቡቕ ስምዒታት እናተሰምዓ መጺኡ። ምስ ጋንታይ ንሳልሳይ ተኸታታሊ ዓወት ምብቅዐይ ናይ ብሓቂ ፍሉይ ነገር እዩ። ፖጋቻ ኣብ ዓቐበታት ክሕይለኒ ከም ዝኽእል ከም ትሑዝ እየ ወሲደዮ። ኣብ ዓቐብ ሲፔርሳ ኣዝዩ መሳጢ ነይሩ። ኣብ መንጎ ሰለስቴና ዝነበረ ስራሕ ድማ ጽቡቕ ነይሩ። ከም እንደገና ኣብ ዓቐበት ፖጂዮ ፖጋቻ ዳግማይ ከትርፈኒ ፈቲኑ። ጽቡቕ ይስምዓኒ ስለ ዝነበረ ግን ተጻዊረዮ። ፖጋቻ ብኸምኡ ንኽቕጽለለይ እውን ተተስፍየ። ኣካላተይ ጽቡቕ ንኽስምዓኒ ፖጋቻ ልዑል ግደ ተጻዊቱ። ኣብ ግዜ ቅጽበታዊ ውድድር ፖጋቻን ፊሊፖ ጋናን ነዊሕ ቅጽበታዊ ውድድር ከካይዱ ከም ዝደለዩ፣ ኣነ ድማ ሓጺር ከም ዝደለኹ ይሓስቡ ምንባሮም ተረዲኤ። ኣብዚ ድማ እየ መሲጠዮ። እታ ናይ 300 ሜትሮ ትብል ሓበሬታ ምስ ረኣኹ ናይ ዘለኒ ረጊጸ። ኣብ የእጋረይ ብዙሕ ዝተረፈ ሓይሊ ከም ዝነበረኒ ተሰሚዑኒ። ኣብ መወዳእትኡ ድማ ዝወሰድክዎ ስጉምቲ ልክዓዊ ታክቲክ ኮይኑ፣ ንሚላን ሳንሬሞ ምዕዋት ፍሉይ ነገር እዩ። ምስዞም ክልተ ብሉጻት ተቐዳደምቲ ኣብ ፖድየም ምድያበይ ልዑል ሓበን ይስምዓኒ ክብል እቲ ኣብ ውሽጢ 3 ዓመታት ንኻልኣይ ግዜኡ ነዚ ውድድር ዝተዓወተሉ ቫንደርፖል ገሊጹ። ንቫንደርፖል በዲኡ ኣባሓጎ ዝብጽሖ ራይሞንድ ፖሊዶር እውን ኣብ 1961 ኣብ ግዜ ምጅማር ብረታዊ ቃልሲ ህዝቢ ኤርትራ ነዚ ውድድር ተዓዊትሉ ምንባሩ ይፍለጥ። ኣብ ናይ ብሽክለታ ጉዕዞይ እቲ ዝበለጸ ብቕዓተይ ኣርእየ፣ ፊሊፖ ጋና። እዚ ብዝያዳ ብናይ ታይም ትራያል ስፔሻሊስት ዝፍለጥ ተቐዳዳማይ ኣብዛ ውድድር ኣብ ናይ መወዳእታ ኪሎ ሜተር ብታደይ ፖጋቻ ዝፍነዉ ዝነበሩ መጥቃዕትታት ንመዓልቱ ከኽብድዎ ክኢሎም እኳ እንተነበሩ፣ ይኹን እምበር ንኹሉ በዲሁ ኣብ መወዳእታ ሕንጻጽ ምስኦም ብማዕረ ክረጋረግ ክኢሉ ብቫንደርፖል ተሳዒሩ ድማ ካልኣይ ተርታ ብምሓዝ ዝበለጸ ናይ ሞያዊ ቁመናን ደረጃን ኣመዝጊቡ። ፊሊፖ ጋና ድሕሪ ምዝዛም ጸወታ ከምዚ ክብል ገሊጹ፣ ከም ዝመስለኒ ዝበለጸ ናይ ብሽክለታ ውድድር እየ ኣካይደ። ጋንታይ ኣባይ ብዝገበረቶ እምነት ብጣዕሚ ከመስግና እደሊ። ካብ ፖጋቻን ቫንደርፖልን ምስ ተረፍኩ ዋላ ይውደቕ ብዘየገድስ ኢለ ኣብ ቁልቁል ናይ ዘለኒ ፉል ጋዝ ዘዊረ። ብዝሓዝክዎ ደረጃ ሕጉስ እየ። ግን ኣነ ኣብዚ ውድድር እቲ ዓወት ዝኸሰረ ቀዳማይ ተቐዳዳማይ እየ። ሓደ መዓልቲ ክዕወት ድማ ተስፋ ይገብር። ገለ ብሉጻት ተቐዳደምቲ ንሚላን ሳንሬሞ ንምዕዋት 14 ዓመታት ይወስደሎም። ኣነ ግን ቅድሚ እዚ ዓመታት ክዕወት ምደለኹ። ምኽንያቱ ዝተርፈኒ ግዜ ነዋሕ ኣይኮነን። ጋንታና ብመንገዲ ሬድዮ ፉል ጋዝ ዘውር እናበሉ ይውጩ ይንጭጩ ነይሮም። ኩሉ ዝከኣለኒ ድማ ፈቲነ። ኣብ ጎደና ዝነበረ ህዝቢ እውን ሞራል ሂቡኒ እዩ። ስለዚ ኣብ ሃድን ፖጋቻን ቫንደርፖልን ተስፋ ኣይቆረጽኩን። ሓደ ካብ ዝበለጹ ውድድራተይ ኣካይደ። እታ ሓንቲ ጌጋ ዝገበርኳ ኮይና ትስምዓኒ ንቫንደርፖል ግምት ዘይምሃበይ እያ ክብል ገሊጹ። እቲ ውጥን ኣብ ዓቐብ ስፔርሳ መጥቃዕቲ ምኽፋት እዩ ነይሩ። ማነጀር ጋንታ ዩናይትድ ኣረብያን ኤምሬትስ ማውሮ ጂያኔቲ። ድሕሪ ምዝዛም ሚላን ሳንሬሞ ብዙሓት ኣፍቀርቲ ቅድድም ብሽክለታ ፖጋቻ ጸወታ ብኣግኡ ኣብ ዓቐብ ስፔርሳ ዝኸፈቶ ዘይዕዉት መጥቃዕቲ ግዳይ ስዕረት ካብ ዝገበርዎ ረቋሒታት ምንባሮም ይገልጹ ኣለዉ። ይኹን እምበር ማናጀር እታ ክለብ ጃነቲ ፖጋቻ ንውጥን ጋንታ ከም ዘተግበረን እቲ ጸገም ናይ ካልኦት ኣባላት ክለቦም ምንባሩን ተኣሚኑ። እቲ ሒዝናዮ ዝኣተና ውጥን ኣብ ዓቐበት ስፔርሳ መጥቃዕቲ ምኽፋት እዩ ነይሩ። ብፉል ጋዝ ነቲ ዓቐበት ደይብና ድማ ንተቐዳደምቲ ግዳይ ክንገብር ነይሩ መደባትና ክብል ገሊጹ። ከምቲ እዚ ማናጀር ዝገለጾ፣ ኣባላት ዩናይትድ ኣረብያን ኤምሬትስ ቲም ዌለንስን ጆናታን ናርቫኤዝን ኣብ ዓቐበት ስፔርሳ ብዝፈጠርዎ ናህሪ ንኹነታት ናይቲ ውድድር ክቕይሩ ዝከኣሎም ዝተኣዘዝዎን ገይሮም እዮም። ይኹን እምበር ድሕሪ እዞም ክልተ ተቐዳደምቲ ኣብ ቅድሚት መጺኡ ንፖጋቻ ሰፊሕ ዕድል ክፈጥረሉ ዝነበሮ ሜክሲካዊ ዕዉት ሚላን ቶሪኖ ኢሳቅ ዴል ቶሮ ኣብ ልክዓዊ ሰዓቱ ኣይተረኽበን። ስለዚ ድማ እዩ ፖጋቻ ኣብዛ ህሞት ንጸወታ ባዕሉ ክቕልሶ ተገዲዱ። እዛ ኣብዛ ህሞት ዝተፈጥረት ጌጋ ናይ ኢሳቅ ዴል ቶሮ ድማ እያ ንፖጋቻ ኣብ ሳንሬሞ ብዘይተለመደ መንገዲ ኣቐዲሙ መጥቃዕቲ ከካይድ ኣገዲዳቶ። ጃኔቲ ብዛዕባ እዛ ህሞት ተሓቲቱ ኣብ ዝሃቦ ምላሽ፣ ሕማቕ ዕድል ኮይኑ ዴል ቶሮ ስታክ ስለ ዝኾነ ኣብ ልክዓዊ ሰዓት ክርከቦ ኣብ ዝነበሮ ቦታ ኣይተረኽበን። ኣብ ድሕሪት ዓባይ ጉጅለ ስታክ ገይሩ። እዚ ማለት ድማ ሓላፍነቱ ኣይተዋጽአን። ስለዚ ድማ እዩ ፖጋቻ ባዕሉ ወጺኡ። ቅልጡፍ ስጉምቲ ድማ ነይሩ ክኸውን ይኽእል እዩ። ጋንታናን ፖጋቻን ኩሉ ዝከኣሎም እዮም ገይሮም። ካባና ዝበለጹ ተቐዳደምቲ እንተተረኺቦም ኣፍልጦ ክንህቦም ጥራይ እዩ ዝግባኣና። ፊሊፖ ጋና ልክዕ ከም ንጉስ ተዋዲቑ። ብዝያዳ ድማ ቫንደርፖል ኣዝዩ ብሉጽ ጸወታ ኣርእዩና። ኣብ ነፍሲ ወከፍ ህሞታት ንጸወታ ተቖጻጺርዎ። ብልክዕ ድማ ዝግብኦ ዓወት እዩ ረኺቡ ክብል ኣሰልጣኒ UAE ጃነቲ ገሊጹ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።